ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ደጊምና ንመላእ ህዝቢ ኤርትራ ኣብ ውሽጥን ኣብ ወጻእን ዝርከብ ኣማኒ እስልምና ርሑስ ዒድ ኣል ኣድሓ ክንብል ንፈቱ። ናይ ሕጂ ጋሻይ ድማ ትማሊ ኣብ ዝተኻየደ ቻምፒዮን ኤርትራ ቻምፒዮን ዝኾነ ናትናኤል ተስፋጽዮን እዩ ክኸውን። ናትናኤል ተስፋጽዮን ትማሊ ንመበል 14 ግዜኡ ኣብ ዝተኻየደ ቻምፒዮን ኤርትራ ብኣዝዩ ኣደናቒ ብቕዓት ቀዳማይ ኮይኑ ዝተዓወተ ኤርትራዊ ተቐዳዳማይ እዩ። ናትናኤል፣ መጀመርያ ኣብ ናይ ዕረፍቲ ግዜኻ ተጻጊምካ፣ ግዜኻ ጻቢብካ፣ ኣብ ግዜኻን ሰዓትካን ኣብ ስቱድዮ ብምምጻእኻ ብስመይን ብስም ኩሎም ተዓዘብትን ከመስግነካ ይፈቱ። እንቋዕ ደሓን መጻኻ። እንቋዕ ደሓን ጸናሕካ ኣሚራ ሓወይ። ናቱ፣ ቻምፒዮን ኮንካ ሓዲርካ ኣለኻ። ስምዒታት ናይ ቻምፒዮን ኤርትራ ከመይ እዩ? መጀመርታ ቴንክ ዩ ነዚ ዕድል ምሃብካ ማለት እዩ። And መሊሳ ኸኣ ርሑስ ዒድ ንኹሉ ህዝቢ ኤርትራ ኣብ ውሽጥን ኣብ ደገን ይርከብ ማለት እዩ። እዎ፣ ቻምፒዮን ኤርትራ ሓቂ ዘረባ ምሻሉ ንክትወስዶ ቀሊል ኣይኮነን። ምስቶም መወዳድርትኻ ኮንካ ናይ ኤርትራ ማልያ ጌርካ ኣብቲ ዓጥቅኻ ንምእታው ዓቢ ነገር እዩ ማለት እዩ። ማለተይሲ ፍሉይ ኮንካ ክትኣቱ ቀሊል ኣይኮነን። ሕጉስ እየ ኸኣ ሒዘያ ብምውፀይ፣ ቴንክ ዩ ኸኣ ንኹሉ ቲፎዞ ማለት እዩ፣ ነቲ ኣብቲ ጽርግያ ኮይኑ ጸሓይ እንዳተሃረመ ሆ ክብለና ዝወዓለ ማለት እዩ። ቅድሚ ናብ ዕላልና ምእታውና፣ ምናልባት ካብ ኣብ ቱር መድረኽ ካብ ምዕዋት ቻምፒዮን ኤርትራ ምዕዋት ይኸብድ ዝብል ኣበሃህላ ኣሎ እሞ፣ ምስዚ ትሰማማዕ ዲኻ? ከመይ ኢኻ? ካብ ኣብ ቱር? ካብ ኣብ ቱር ወይ ኣብ ጅሮ መድረኽ ኣብ ምዕዋትሲ ኣብ ቻምፒዮን ኤርትራ ምዕዋት ይኸብድ። እዚኣሲ ንዓይ እቲ ይዓቢ ማለት እዩ። ማለተይሲ እቲ ቀሊል ኣይኮነን፣ ወላ እቲ ጅሮ እቲ ሪፈራልስ ንዓይ እሱ ይብርትዕ ማለት እዩ። ካብዚ ቀሊል ኮርሶ ዝበሃል የለን፣ ኩሉ ነናቱ ኣለዎ። ግን ምስ መን ትጻወት እዩ ዘሎ ኣብቲ ቱር ዲ ፍራንስ ኣብቲ ጅሮ ኢታል ማለት እዩ። ከባቢ 160 ተጻወትቲ ኢኻ ትጻወት። እቶም ደ ቤስት ተጻወትቲ እዮም ድመጹ። ንዓይ እሱ ይብርትዕ ማለት እዩ። ሕራይ ናቱ፣ ቅድሚ ኮርሳተር ወይ ድማ ተቐዳዳማይ ቅድሚ ምዃንካ ተጻዋታይ ኩዕሶ እግሪ ምዃንካ ምንባርካ ሰሚዐ ኣለኹ እሞ፣ ናይ ኩዕሶ እግሪ ህይወትካ ከመይ ዝመስል ነይሩ? ኦ፣ ማለተይሲ ዓበይ ኣይኮነንኮ፣ ግን ሳክት ብናይ ትምህርቲ ገለ ይጻወት ነይረ ማለት እዩ። ናይ ትምህርቲ እየ ዝገብር ነይረ። ይዝከረኒ ሻብዓይ ክፍሊ ከለና ዋላ ናይ ትምህርቲ ተሸሊምና ነይርና ማለት እዩ። ዓብሲ ኮነ እቲ ናይ ኩዕሶ ካብ ናይ ትምህርቲ ይሓልፍኒ ነይሩ። ሕራይ ናብቲ ናይ ቀንዲ ዛዕባና ክንምለስ፣ ዕላልና መብዛሕትኡ ብዛዕባ ቻምፒዮን ኤርትራ እዩ ክኸውን። ትማሊ ኣብ ዝተኻየደ ቻምፒዮን ኤርትራ ቀዳማይ ኮንካ ተዓዊትካ ኣለኻ፣ ናይ ፈለማ ዓወትካ እዩ። ብሓፈሻ እቲ ውድድር ከመይ ነይሩ? ካብ ናይ ዝሓለፉ ዓመታት ውድድራትከ ናይ ትማሊ እንታይ ፍሉይነት ርኢኻሉ ትኸውን? እዎ፣ ትማሊ ማለት እዩ፣ ንፋስ ነይሩ ማለት እዩ። ንፋስ ነይሩ ወይ እቲ ኮርሶ። ግን ኩሉ ሰብ ዳርጋ ከምዚ ጎሪሑ እዩ ኣትዩ። ኣብቲ መወዳእታ ዓሚ ሰብ ስለ ዝነቐጸት ማለት እዩ። ኣብቲ መወዳእታ ኪሎ ሜተር ምስ ከደ ሰብ እንዳደኸመ ስለ ዝኸደት፣ ቻምፒዮን ኤርትራ ከምቲ ናይ መጀመርትኡ ግዜ ኣይኮነን ነይሩ ሎሚ ዓመት። ምስ ጀመርና ሲ ዳርጋ ኩሉ ሰብ ወላ እቲ ናይ ውልቂ ዝበሃል እስካቶ ኣይገበረን፣ ኮፍ ኢሉ። ሽዑ ሓንቲ ዙርያ ምስ ገበርና ኮፍ ኢላ ማለት እዩ። ኣነ ኣብ ሻንሻይን እስካቶ ገይረ ማለት እዩ። እስካቶ ገይረ፣ እታ ጉሩፖ ቁሩብ ከምዚ ፋሕ ኢላ ማለት እዩ። ካብኡ ሽዑ ቁሩብ እስካቶ እስካቶ ተጀማሚራ። ኣብቲ ናይ ባሕቲ መስከረም ሓሊፍካ ኸኣ እስካቶ ገይረ ማለት እዩ። ተጠዊቐ ቀጺለ እያ። ምስ ከባቢ 12 13 ዝኾኑ ርእሰይ ሃዲመ። ንሶም ከኣ ሓቂ ዘረባ ከመስግኖም ደሊ። ብፍላይ ናይ ውልቂ ነይሮም ምሳና፣ ማራ ንፉዓት ተጻወትቲ ማለት እዩ። ምስኦም ጽቡቕ ተሓባቢርና፣ ምስቶም ፕሮፌሽናል ከኣ መኪትናዮ ማለት እዩ። ምናልባት ኣብቲ ዝነበርኩሉ ከባቢ እንታይ ዝሰምዕ ነይረ ትንታነታት ናይቶም ተዓዘብቲ፣ ናትናኤል ሃዲሙ ዘሎ ዓባይ ጉጅለ ንቢንያምን ንሄኖክን ክጠማመት ክትብል ንናትናኤል ዕድል ስለ ትህቦ እዩ ናትናኤል ሃዲሙ ዘሎ ዝብል ኣበሃህላ ሰሚዐ ኣለኹ እሞ፣ ምናልባት ነዚ ኣብ ግምት እቲኻ ዲኻ? ምናልባት ቢንያምን ሄኖክን ኣብ ዓባይ ጉጅለ ምንባሮም፣ እቶም ዓባይ ጉጅለ እውን ንዕኦም ክጠማመቱ ክብሉ ንዓኹም ክሰድኹም ስለ ዝኽእሉ፣ ነዚ ኣብ ግምት እቲኻ ዶ እቲ መጥቃዕቲ ኣካይድካዮ ትኸውን? ኖ፣ ማለት ቲፎዞ ደስ ዝበሎ እዩ ዝዛረብ ማለት እዩ። እሶም ከምኡ ኢሎም ማለት እሱ ከምኡ ይኮነን ማለት እዩ። ሕጂ ንስኻ ከም ነናትካ ሽጣራ ኣለካ ማለት እዩ፣ ኣብቲ ኮርሶ። ሕጂ ንሶም ኣብ መጀመርታ ክሃድሙ ይደልዩ ንኾኑ፣ ኣነ ግን ሓሊፈ ክጸንሕ ኢለ ማለት እዩ። ምስቲ ናይ ኣነ ንእማን ዝነበረና ናይ ቴክኒክ ጸወታ ማለት እዩ፣ እቲ መደብ ጌርናዮ ዝኣተና ንኸምኡ እዩ ነይሩ እቲ መደብ። ኣነ ሓሊፈ ክጸንሕ ምስ ውሑዳት ሰባት ደይኮንኩ፣ ግን ምስ ብዙሕ ድወሉ ሰባት ማለት እዩ። ንስኻ ክትሪኦ ዘይከኣልካ ኣማኑኤል ኣብ ዓወትካ ተራ ነይርዎ እዩ። ምኽንያቱ ንስኻ ሃዲምካ ከም ዘለኻ ምስ ተረድአ፣ ነታ ዝመርሓ ዝነበረ ጉጅለ ከዝሕላ እዩ ተራእዩ። ምናልባት ኣበርክቶ ናይ ኣማኑኤል ኣብ ዓወትካ ከመይ ትገልጾ? ናይ ጋንታኹም ውጥን ድዩ ኸ ኣማኑኤል ከምኡ ክገብር ዝኸኣለ? ዎ፣ ናይ ግድን ተሰማሚዕና ኢና ኣቲና። ናይ ግድን ንእከብ ኢና ቅድሚ ዝጸወታ ሓንቲ መዓልቲ ክተርፎ ከሎ። ብጋንታና እውን ይስደደልና እዩ ብወሳ ማለት እዩ እቲ ሰስራሕና። ሕጂ ይርእዮ ነይረ እቲ ድገብሮ ደሎ ናይ ግድን እዩ ኸዓ። ማለተይሲ ይርእዮ ብማዕዶ ስለ ትረአ ካብቲ ሓደ ጽርግያ ናብቲ ሓደ ጽርግያ ኸዓ ትርእዮ ኢኻ። ኣማኑኤል ከዓ ቁኑዕ ሰብ ስለ ዝኾነ እቲ ድተባህሎ ከም ድገብሮ ድነበረ ከዓ ሹር ማለት እየ። ሹር 100% ይኣምኖ እየ። እሱ እውን ከምኡ ንዓይ ማለት እዩ። ሕጂ እቲ መደብሲ እዚ ብዚ ኢና ጌርና ኣቲና። እቲ ኣብ ኣኼባ ጌርና ኢላ እዩ ተገይሩ እቲ መደባት። ማህረምቲ ሒዝካ ኢኻ ኣብዚ ውድድር ኣቲኻ። ማህረምትኻ ማዕረ ክንደይ እዩ ከቢድ ነይሩ? ኣብዚ ውድድር ከ ምናልባት እንታይ ጸገም ኣምጺልካ ኸውን? እወ፣ ከባቢ 5 ዓመት ድኾን ካብ 2019 ክሳብ ሕጂ ካብ ወርሒ 4 ክሳብ ወርሒ 6 ደሎ ክሳብ ቻምፒዮን ኤርትራ ዳርጋ ኩሉ ወዲቐ እየ ኣብቲ ጥቑ ቀርብ ከሎ። ሕጂ ናይ ዓምን ናይ ሕጂ ግን ሓንቲ ዓይነት ኮይነን። እታ ናይ ብርከይሲ ኣብ ዶልፊነ ኣብ ባስ ካንትሪ ሕማቕ ኣወዳድቓ ወዲቐ ፍልጥቲ እያ እታ መውደቕቲ ፌመሳት እያ። ምስ በዓል ቱር ፍራንስ ተዓወቱ ቬንጌጋ ሬንኮ ገለ ወዲቐ። ዓባይ 78 ኪሎ ሜተር ስፒድ ሒዝና ኮልና ኢና ወዲቕና። ዳርጋ ሓንቲ መዓልቲ ሆስፒታል ነይረ እየ። ብድሕሪኡ ዳርጋ 10 መዓልቲ ኣብ ሬስቶራንት እየ ተመጊበ። ማለተይስ ኩሉ ነብሰይ ኢደይ ክስራሕ ኣይክእልኒ፣ መግቢ ወይ ክሕጸብ ኣይክእልኒ። ኣብ ሬስቶራንት እየ በሊዐ። ብኸምኡ እውን እታ ናይ ብርከይ ቅድሚ ሕጂ ተሃሪመያ ዝነበርኩ ንሳ ተደጊማ ማለት እዩ። ሽዑ በዚ ናይ ጎኒ እግረይ ብኡ ከምዚ ሕበጥ ዓይነት ኣላ፣ እሳ ብኦፕሬሽን እያ ትኸይድ ኢሎምን ማለት እዩ። ሕጂ ግን ብጅም ከተደልድላ ትኽእል ኢኻ፣ መጻንሒ ማለት ትድልድል። እንድሕር ተወዲእካ ግን ትጉዳእ እያ ናይ ግድን። ወላ ኣብዚ ከባቢ ናይ ሰለፍካ ተሃረም ክትጉዳእ እያ ናይ ግድን። ሕጂ በቃ ደሓን ኣብቲ ወርሒ 10 ክገብራ እየ ንሕጂ ኢለ መጽየ ናብዚ ማለት እዩ። ሽዑ ብዘን ዝነበራ ንዕድል ቁሩብ ክልተ ሰሙን ብፕላስተር ጠቂዐ እታ ብርከይ ትሬን ትሰርሕ ነይረ ማለት እዩ። ኣብ ከባቢ ኢንሹራንስ ኢኻ ንኣኪል ኣጥቂዕካዮ ከይድካ። ካብ ኣኪል እንታይ ስለ ተዓዘብካ ኢኻ እታ መጥቃዕቲ ኣብኡ ወሲድካያ? እወ፣ ኣዛውሩ ይርኢ ነይረ ማለት እዩ። ኣብቲ ብፍላይ ኣብ ዓቐበት ማለት እዩ። እቲ እግሩሲ ይርኢ ነይረ ከመይ ኣሎ፣ ጽቡቕ ኣሎ ድዩ? እሱ እውን እታ ኣንደር 23 ከዓ ተገድሶ እያ። ሕጂ ክልተ ኣድቫንቴጅ እዩ ዘለዎ ንሱ። ኣንደር 23 ክወስድ እዩ፣ ኣብታ ናይ ዓበይቲ ከዓ ክወፅእ እዩ ማለት እዩ። ሽዑ ክሳብ ንሱ እንዳዘወረኒ ምፅእኒ ማለት እዩ፣ ክሳብ ሻንሻይን ማለት እዩ። ብድሕሪት ተመፂኦምና፣ ቦላታ፣ ኣነ ቦላታ ገብሬ መትከል ተመፂኡ ድገደደ ነቲ ካልኣይ ሳልሳይሲ ኣይረኽቦን እዩ ንሱ። ብድሕሪ ከዓ መዋእል ኣሎ፣ መርሃዊ ኣሎ ማለተይሲ ቀሊል ኣይኮነን። እቲ ሽዑ ንሱ ግን ኣነ ምብራይ ኣበዮ ክሳብ ሻንሻይን ስሒቡ ምፂኒ። ሽዑ ኣነ ዋስካቶ ገይረሉ ማለት እዩ፣ እታ ናይ ሻንሻይን። ዓመት ዓመት ቻምፒዮን ኤርትራ ኣብ ተመሳሳሊ ጽርግያ እዩ ዝካየድ። እዛ ጽርግያ እዚኣ ምናልባት ማዕረ ክንደይ እያ በዳሂት? ማዕረ ክንደይ ሓደ ሰብ ኣብኣ ቻምፒዮን ከተምዝኖ ትኽእል? እታ መወዳደሪ ቦታ ምስቲ ካልኦት ኣብ ኤሮጳ ተካይዶ ውድድራት ኣብ ግምት ብምእታው ማዕረ ክንደይ እያ እዛ ናይ ጽርግያ ውድድር ሲ ማራ ማዕረ ክንደይ እያ በዳሂት? እወ፣ ቀዳማይ እቲ ኪሎ ሜተር ይድሃሴካ፣ እቲ ኪሎ ሜተር ይድሃሴካ እቲ ናይ ቻምፒዮን ማለት እዩ። ሓንቲ ፈታኒት ፎርቴ እያ ደላታ። ግን ናይ ዕድል ኢኻ። ቻምፒዮን ኤርትራ ናይ፣ ኦኬ፣ ብቕዓት ክህልወካ ኣለዎ። ግን እቲ ካልእ ናይ ላኪ፣ በቃ፣ እንድሕር ዕድለኛ እንተኾንካ ኣብ ቀዳመይቲ ተለኻ ትወስዳ፣ እንድሕር ኣብ ዳሕረወይቲ ተለኻ ከዓ ኣይትረኽባን ኢኻ ማለት እዩ። ሕጂ ናይ እዚ ኮነ ናይ ላኪ በቃ ናይ ዕድል እዩ። እስኻ እንድሕር ኣምሊጥካ ተሃዲምካ ግን እግሪ ክህልወካ ኣለዎ ምስቲ ዕድል። እግሪ ክህልወካ ኣለዎ ግን ብዕድል ከዓ እንድሕር ሃዲምካ ትወስዳ ማለት እዩ። እታ ፅርግያ ሲ ፎርቶ እያ ደላታ እታ ሓንቲ ፈታኒት ማለት እዩ ንዓይ። ሕራይ ናቱ ምናልባት ቻምፒዮን ኤርትራ ቅድሚ 11 12 ዓመታት ብክለባት ዞባ ማእከል ጥራይ ተባሒቱ ነይሩ። ኣብዚ እዋን እዚ ግን ሰለስተ ናይ ወርልድ ቱር ዝርከበአን ናይ ደገ ክለባት ኣዝዩ ዓብሊሉ ኣሎ። ብሓፈሻ ደረጃ ብሽክለታ ኤርትራ ኣብዚ እዋን እዚ ኣብ ከመይ ደረጃ እዩ ዝርከብ? ቀሊል ኣይኮነን ማለት እዩ። እዚ ድግበር ዘሎ ማለት እዩ። እዚ ኣብ ደገ ብፍላይ ብቢንያም ግርማይ ማለት እዩ። ሕጂ ዳርጋ ሰንፈለል ኢልና ናብ ላዕሊ ደይብና ኣለና፣ ግን ዋሕዲ ኸ ኣለና። ሕጂ እቲ ሰብ ፕሮፌሽናል ናይ ሓደ ክልተ ደይኮነ፣ ናይ ቢንያም ደይኮነ ሲ ዳርጋ ውሕዳት ኢና፣ ኣርባዕተ ፕሮፌሽናል ኢና ዘለና። ሕጂ ኣብዚ ዓድና እቲ ፕሮፌሽናል ብጠቕላላ እዩ ዝፅዋዕ፣ ዋላ እቶም ኮንቲኔንታል ገለ መለ ማለት እዩ። እወ። ግን እቲ ፕሮፌሽናል ዝበሃል ኣነ፣ ኣማኑኤል፣ ሄኖክ፣ ቢንያም እዚኦም ኣርባዕተ ጥራይ ኢና ዘለና። ቅድሚ ሕጂ ብዙሓት ነይሮም። ሕጂ ግን ኣርባዕተ ኢና ወሪድና ዘለና። ኣብ ዝበዝሑ ሲ እቲ ኮንቲኔንታል እዮም ዘለዉ። ሕጂ እቲ ውሑዳት ኢና ዘለና። ሕጂ እቲ ሰብ ፕሮፌሽናል ኢሉ ብዛ ዓድና ስለ ደባዝሑ እምበር ውሑዳት ኮንቲኔንታል እዮም። ኮንቲኔንታል እዮም ዝበዝሑ። ኣርባዕተ ኢና ዘለና እቶም ፕሮፌሽናል። ሕጂ ኣይ ሆፕ ካልኦት ክስዕቡኹም። ክስዕቡና ንኣሽቱ ማለት እዩ። ነቲ ዕድል ረኺቦም ማለት እዩ። ነቲ ኣባና ክበፅሑ እንድሕር ናቶም ተይልዎ ተፈጣሪ ማለት እዩ። ምናልባት ሊድል ትሬክ ናይ ፈለማ ጋንታ ኣብ ቻምፒዮን ኤርትራ ብናይ ግዜን ብናይ ፅርግያን ቻምፒዮን ዝኾነት ጋንታ እያ። ምናልባት ነዚ ዓወት እዚ ምስ ሰምዑ እታ ጋንታ ናባኹም ደው ኢላ እንታይ መልእኽቲ ኣሕሊፋትልኩም ትኸውን? እዋ፣ ቅድመይ ኣማኑኤል ኢንተርነት ኣትዩ ዳርጋ ኩሉ እዩ ነጊርዎም። እሱ እዩ ፈሊጥዎ እቲ ማለተይ ሲ፣ እሱ ንዕኦም ዝበዝሑ ሲ እቲ ኮንጉራ ገለ ሰዲዶምሉ። እሱ ቀዲሙኒ ከይዱ ሲ ነቲ ናይ ጋንታና ንኩሎም ነጊርዎም ማለት እዩ። ናቱ ተዓዊቱ ኣሎ ገለ ኢሉ። ኣነ ተኾትኩ ኢንተርነት ዳርጋ ኮንጉራ እዩ ጸኒሕኒ። ኣነ ክነግሮም ኢለ ዝኸድኩስ ኣማኑኤል ነጊርዎም ጸኒሕኒ። ዳርጋ እዎ፣ ቀሊል ነገር ኣይኮነን። መሰጅ ክሰዲዶምለይ ጸኒሖም። ብክልቲኡ ወሲዶም፣ ብናይ ቲትን ብናይ ጽርግያ ወሲዶም ማራ ተሓጒሶም ማለት እዩ። ካብዛ ጋንታ ከይወፃና ምናልባት ሊድል ትሬክ ሓንቲ ካብተን ኣለዋ ዝበሃላ ዓበይቲ ክለባት ናይ ኣብዚ እዋን እዚ ደረጃ ብሽክለታ ማለት እዩ። እዛ ጋንታ እዚኣ ኣብ ኤርትራውያን ተቃረምቲ ዘለዋ ረኣያ ከመይ እዩ ዘሎ? ወፍሪ ክትገብር መደባት ኣለዋ ዶ? ምናልባት ኣብኡ ስለ ዘለኻ። እዋ፣ እንደ ማለተይ ሲ ናይ ወፍሪ ገለ ዘይኮነ፣ እግሪ ተለካ ተኣቱ ብድኾነ ጋንታ ማለት እዩ። እግሪ ተዘይብልካ ከዓ ኣይትኣቱን ኢኻ ማለት እዩ። ናይ ወፍሪ ገለ ዘይኮነ ኤርትራዊ ብሓፈሻ ዘይኮነ ሲ ብዙሓት ሃገራት እዮም ዘለዉ። ግን እንድሕር ተወፂኦም መገሻታት ተበዚሑ ኣይሆብ ክጥመቱ ማለት እዩ። ከምዚ ሕጂ ፅቡቅ ገይሾሞ ዘለዉ ሓደ ክልተ እንድሕር ተወሲኾም ክጥመቱ ተስፋ ንገብር ማለት እዩ እምበር እዚ ፀቐጥ ኣቢሎም እንደ ከብኾምስ ኣይተራእየንን ማለት እዩ። ምናልባት ካብ ሎሚ እንድሓር ዘሎ ውድድራትካ ማልያ ሊድል ትሬክ ብባንዲራ ኤርትራ ዝወቀበት እያ ክትከውን። ምናልባት እዚ ንዓኻ እንታይ ስምዒት ይፈጥረልካ? ከም ኤርትራዊ መጠን ማልያኻ ኣብ ነፍሲ ወከፍ ውድድር ባንዲራ ኤርትራ ጌርካ ክትንቀሳቐስ ከለኻ ምናልባት እንታይ ስምዒታት ሓድረካ ከም ኤርትራዊ መጠን? ቅድሚ ሕጂ ናይ ኣንደር 23 ገይረ ይኣቱ ነይረ እየ ኣብ ዳይሜንሽን ዳታ ከለኹ። ሕጂ ካብቶም ጋንታኻስ ፍልይ ኢልካ ማለት እዩ ብፃዕዳ ማልያ ማለተይ ሲ እታ ባንዴራ ኤርትራ ዘለዋ ፍልይ ኢልካ ፍልይ ትብል ማለት እዩ። በቃ እዚኣ ደላታ እታ ፍልይቲ ማለት እዩ፣ እታ ባንዴራ ኤርትራ። እቲ ካልእ ወላ ሓንቲ ኣነ ባዕለይ ሲ ባንዴራ ሃገር እየ። እንድሕር ባዕለይ ዘለኹስ እታ እዚኣ ጥራይ ደላ። እታ ባንዴራ ኤርትራ እምበር ብዓብዩ ኣነ ኣለኹ ኣብኡ ማለት እዩ። ሕጅስ በቃ እታ ባንዴራ እያ ደላታ፣ እታ ዓባይ ነገር እታ ኣብታ ማልያ። ተረዲእካ። ኣብ ደገ እትገብርዎ ውድድራት ኤርትራውያን ደገፍቲ ብብዝሒ ባንዴራ ኤርትራ ገይሮም የሰንኺሞም። ማዕረ ክንደይ እዩ ሞራል ዝህበኩም? እቶም ኤርትራውያን ኣብ ፍቕሪ ውድድራት ኣብ ጎንኹም ኮይኖም ካባኹም ከይተፈልዩ ሞራል ክህብኩም ከለዉ ማዕረ ክንደይ ስምዒት ይሓድረኩም? ምክንያቱ እቶም ኤውሮጳውያን ምናልባት ውሑዳት ደገፍቲ ኢኻ ትርእየሎም ክንዕዘቦ ከለና በዚ ኮይና እሞኒ ኤርትራውያን ግን ባንዴራ ሒዞም ኣብ ነፍሲ ወከፍ ውድድር ኢና ምሳኹም ጎኒ ጎንኹም ክኸዱ ንዕዘቦ እሞ ማዕረ ክንደይ ሞራል ይህበኩም? ኣብ ዓድኹም ዘለኹም ኮይኑ ዶ ስማዓኩም? እዋ፣ ኣይድገምኒ ኣብ ቅድሚ ኣምላኽ። እዚ ናይ ናባና ድመፁ ወላዲት ኣምላኽ እንዳበልኩኻ ኣይድገምኒ። ወላ ደቂ ጋንታና በቃ ፕራውድ ክትገብር ኣለካ ብሃገርካ ገለ እዮም ድብሉኻ። ተራእዩ ይፈልጥኒ። ማራ በቃ ወላ በቃ ኣብ ኤቭሪ ሬስ መፂኦምና ኣለዉ። ናይ ግድን ይመፁና። ሕጂ ናይ ብሓቂ ኣነ ብፍላይ ማራ እየ ሞራል ዝገብር። ክመፁ ከለዉ ከምዚ ምሻሉ፣ በይንኻ ፀሊም ኮንካ ኣብኡ ክትርኢ ከለኻ፣ እሶም ክመፁኻ ከለዉ ሽዑ ከምዚ ትሕጎስ በቃ፣ ከምዚ ምሻሉ፣ ይመፁ ምሳኻ ክብሉ፣ ባስካ ክኣትዉ ይደልዩ። ብፍላይ ኣነ በቃ ማራ እየ ሪስፔክት ዝገብሮም። ወላ ካብታ ደይብለይ ግዜ ከይደ ናይ ግድን እየ ሰላም ዝብሎም። ማለት እንታይ ኣነ ዓቢ ነገር ኣይኮነን ንዓይ ከምዚ ኣብኡ መፂኦም ሆ ክብሉኒ ገለሲ። እዋ። ከምዚ ምሻሉ እዚ እንታይ እሞ ኮይኑ እየ ኣነ ነብሰይ ድጎይ ዘለኹ። ግን ነቲ ናይ ሃገር ኢሎምሲ ይመፁኻ። ሕጂ ካብታ ደይብለይ ታይም ኣብ ኤቭሪ ሬስ ናይ ግድን እየ ዝኸዶ። ናይ ግድን ንኸዶም ሰላም እብሎም። ወላ ሓደ ግዜ ኣብ ጀርመን ይዝከረኒ፣ ተበጊስና ባስና ቆልዑ ድሓዛ ገለ ኣየርከባንን። ኣየርከባንን ሰላም ክብላኒ። ሽዑ ነታ ኣውቲስታና ጠጠው ኣብላ ኢለ። ጠጠው ኣብላ ሰላም ክብሎ ኢለ። ጠጠው ኢለ ሰላም ኢለ ማለት እዩ። ሕጂ እቲ ማራ እየ ሪስፔክት ዝገብሮም። ኣብኡ ክመፁ ከለዉ፣ ናይ ግድን እየ ሪስፔክት ዝገብሮም። ንሶም ከዓ ናይ ግድን እዮም ደተባብዑና፣ መፂኦም ሆ ብሉና ማለት እዩ። ምናልባት ዝሓለፈ ዓመት ጋንታኻ ምስ ናትናኤል ብሽክለታ ምዝዋር ዝብል መደብ ሰሪዓ ነይራ እሞ፣ ኣብኡ ድማ ኤርትራውያን ደገፍቲ ምሳኻ ናይ ብሽክለታ ጉዕዞ ኣካይዶም ነይሮም። እቲ መደብ ከመይ እዩ ዝመስል ነይሩ? እቲ ዕላማ ናይቲ መደብ ከ እንታይ እዩ ነይሩ? ሃንደበት እዮም ከምኡ ኢሎምና፣ ቪዛ ከተሳልጡ ኣለኩም፣ ብፍላይ ከምኡ ኢሎምና ማለት እዩ። ቪዛ ከተሳልጡ ኣለኩም፣ ኣብኡ ክትዝውሩ ኢኹም ምስቶም ኤርትራውያን ኢሎምና። ይግበር እዩ ኣብ ዝኾነ ሃገር፣ ግራን ፎንዶ ድዩ ገለ እዩ፣ ግራን ፎንዶ ድዩ ገለ እዩ ዝበሃል ብናይ ኢታሊ። ሽዑ እቲ ናይ ኣሎ ኣብ ኢታሊ፣ ኣብ ኤርትራ፣ ኣብ ማማሚያ፣ ኣብ ኣሜሪካ ኣሎ ሓደ ማናጀር ናይ ስቶሪ ናይ ትሬክ፣ ንሱ ተዛሪብዎም ንጋንታና። ሽዑ እሱ ኸዓ ፍሬንድ እዩ ነቶም ኤርትራውያን ኣብኡ ዘለዉ። ምስኦም ተዘራሪቦም እቲ መደብ ገይሮሞ ማለት እዩ። ሽዑ ምስኦም ኣብ ኣሜሪካ ከይደ፣ ናይ ሓንቲ መዓልቲ ጽቡቕ ኣቀባብላ ገይሮምለይ። ምስኦም ዘዊረ ናይ ከባቢ ሰዓትን ፈረቓን ገለ ትኸውን፣ 40 ኪሎ ሜተር ትኸውን፣ ነዚ ዝመስል ነይሩ። ምናልባት ኣብ ደገ ብተካይዶም ውድድራት፣ ንኣብነት ምስ በዓል ቢንያም፣ ምስ በዓል ሄኖክ ትራኸብሉ ውድድራት ወይ ኣጋጣሚታት ኣሎ። ምናልባት ኣብኡ ናይ ምትሕግጋዝ መንፈስ ዝስማዓኩም ዶ ከም ደቂ ሓንቲ ሃገር ከም ምዃንኩም መጠን፣ ዋላ እቲ ናይ ክለባት ኢኹም ዝያዳ ተቐድምዎ? ኖ፣ ሕጂ ናይ ኮርሶ ዘይኮነ ምስ ሄኖክ ኣብ ሓደ ገዛ ኢና ንነብር። ኣማኑኤል እውን ምሳና እዩ ነይሩ። ሕጂ ቀይሩ፣ ግን ኣብ ኢታሊ ከባቢ ኣብ ቀረባ ኢና። ሕጂ ኣይተሓጋገዝን ኢኻ። ንምንታይ እሞ ክትሓጋገዝ ኢኻ? ቦታ ሜቢ ክትወሃሃብ ትኽእል። እንድሕር ቦታ እሱ ተሸጊሩ ቦታ ክትቦ ትኽእል። እቲ ካልእ ግን ሰስራሕኻ እዩ ዘለካ። እሱ ናይ ካልእ ጋንታ እዩ፣ እስኻ ናይ ካልእ ጋንታ እዩ። እቲ ፊልድና ከዓ በበይኑ ስለ ዘይኮነስ ኣይንራኸብን ኢና። እቲ ቦላታት ኣሎ፣ እስኻ ድሕሪት ኣለኻ፣ ኣብቲ ኣይትገብርን ኢኻ፣ እስኻ ኣብ ዓቐበት ኣለኻ፣ እሱ ድሕሪት ኣለኻ። እምበር ኣብቲ ቦታ እዩ እቲ ቀንዲ ምትሕግጋዝ ማለት እዩ። እቲ ተተሸጊሩ ቦታ ትእትዎ፣ ተተሸጊሩ ከዓ ወላ ሓንቲ ማለት እዩ። እሳ እያ እታ ካልእሲ ወላ ሓደ የለን ማለት እዩ። ሓንሳ ሓንሳ ግን ክትሪኦ ከለኻ ብማዕዶ ሓንሳ ሓንሳ ኣብ ንዓይ ደጋጥመኒ ማለት እዩ። በቲ ሬድዮስ ክጽውዕ ደሊ ወዲ ጋንታ ኮይኑ ስማዕካ። ኤርትራዊ ግን ኤርትራዊ ክትሪኦ ከለኻ ደስ ይብለካ ክትዕልል። ሕጂ ብንዮ ምሽ ትሪኦ ብሬድዮ ጌርካስ ክጽውዕ ደሊ። ናይ ጋንታ እንዲ እቲ ሬድዮ። እወ። ሕጂ ኣታ ሽዑ ሰክ ትብላ፣ ኣታ ወዲ ጋንታ ኣይኮነን እባ ገለ ኢልካ ተማዊትካ ትኸዶ ምስኡ ትዕልል ማለት እዩ። እንዳዕለልካ ትኸይድ። ናቱ ናይ ፕሮፌሽናል ህይወት ከመይ እዩ? ሕጂ ንስኻ ኣበይ ኢኻ ትነብር? እቲ መነባብሮኹም ከመይ እዩ? እስኪ ዕለና። መነባብሮ ስኮብለ እያ። እንታይ እሞ፣ ገዛኻ ተኻሪኻ ባዕልኻ ኢኻ ትነብር። መግቢ ባዕልኻ ኢኻ ትሰርሕ። በቃ ስኮብለ እያ፣ እሳ እያ። ወላ ሓንቲ ትኸይድ፣ ትሬንካ ትሰርሕ፣ ቁርስኻ ትሰርሕ ባዕልኻ፣ ምሳሕኻ ባዕልኻ ትሰርሕ፣ ድራርካ ባዕልኻ ትሰርሕ። በቃ እሳ እያ እታ ፕሮፌሽናል። ፕሮፌሽናል ሲ ናይ ግድን ኣብ ሳይክል ምዝዋር ጥራይ ኣይኮነን። ብሓፈሻ ጠቕላላ ህይወት እዩ። እቲ መግብኻ ባዕልኻ ኢኻ ትሰርሕ፣ ኩሉ ነገር እቲ ሪስፔክት ገለ ብሙሉእ እዩ እቲ ናይ ፕሮፌሽናል ዝበሃል ህይወት ማለት እዩ። ሕጂ ገዛ ተኻሪና ባዕልና ኢና መግብና ገለ ንሰርሕ። ምናልባት ተቐዳደምቲ ብሽክለታ ደሞዞም ኣይነግሩን እዮም ይበሃል እሞ፣ ምናልባት ደሞዝካ ክንደይ ይኸውን ማለት እዩ? ሕጂ ንተቐዳዳማይ ጥራይ ዘይኮነሲ፣ ናይ ሰብኣይ ደሞዝሲ ኣይንገርን እዩ፣ ኣይሕተትን እዩ። ሕጂ ከምኡ እዩ፣ ናይ ተቐዳዳማይ ጥራይ ኣይኮነን። ብሓፈሻ ዝኾነ ሰብኣይ ተሓቲትካዮ ደሞዝሲ ኣይነግረካን እዩ። ስለዚ ኣይነግረኒ ኢኻ ማለት እዩ። ንምንታይ እሞ ክነግረካ እየ? ብውሽጢ ተደሊኻ ነግረካ። ኣራይ። እዛ ዓለም ሙሉእ ንፈልጠና ኣሎ። ኣራይ፣ ንግረፋ። ንስኻ ምናልባት ብዞባ ማእከል ኣቢልካ ኣብዚ እዋን ምስ ኣሜሪካዊት ክለብ ሊድል ትሬክ ኣለኻ፣ ሕጂ ድማ ቻምፒዮን ኤርትራ ኮንካ ኣለኻ። ብዙሓት ነዚ ናትካ መንገዲ ተጠቒሞም ኣብዚ ዘለኻዮ ደረጃ ክበጽሑ ዝደልዩ ብዙሓት መንእሰያት ኣለዉ እሞ፣ ነዚኦም ምናልባት እንታይ ምኽሪ ወይ ማዕዳ ምለገስካሎም ነይርካ? ሕጂ እንታይ ድዩ ኣሚር ሓወይ? እቲ ኩሉ ሰብ ይጽዕር እዩ። ኣብ ኤርትራ ዘሎ ደይፅዕር ሰብ የለን ማለተይስ ኩሉ ይፅዕር እዩ። ብፍላይ ንዓይ ጀማ እዮም ዝበዝሑ ብምልኦም ሲ ዳርጋ ቤላ እዮም ምሳይ። ሕጂ እቲ መገሻታት ክበዝሕ ኣለዎ። እቲ መገሻታት ተበዚሖም እዮም ንሶም ክረኣዩ ዝኽእሉ እምበር ኣብዚኣ እንታይ እሞ ኩሉ ሳይክሉ ባዕሉ እዩ ዝገዝእ፣ ክንደይ ኣሽሓት ሂቡ፣ መግቡ ባዕሉ ብክንደይ ኣሽሓት ሂቡ እዩ ዝገዝእ፣ ኩሉ ሲ ባዕሉ እዩ ዝገዝእ። ሕጂ ይረድኦም እዩ እቲ ዝፅዕርዎ ዘለዉ፣ ግን እንድሕር መገሻ ተዘይብሎም ክረኣዩ ይክእሉን እዮም። ሕጂ ብብዝሒ እቲ መገሻ ተሎ እዮም ክረኣዩ ዝኽእሉ። ሕጂ ኣብቲ መገሻ ኸ መን ትወስድ ኣለኻ? ኣብ ኤቭሪ ሬስ እንድሕር ፕሮፌሽናል ትወስድ ኣለኻ ናይዚ ዓዲ ቤን ክምረፁ እዮም። ሕጂ ናይቲ ዛ ዓዲ ዘሎ ተፃዋታይ ብብዝሒ ክትወስድ ኣለካ። ኣነ ከም ናተይ ማለት እዩ። ኣነ ኣብ ድበዝሐ ኣይገይሽን ማለት እዩ። እቲ ኣነ ከለኹ ሲ ይፈልጦ ነይረ፣ እቲ ኣብቲ ኤሪቴል ከለኹ ኣታታይ ማለት እዞም ፕሮፌሽናል ኩሉ ይገሽዎ ገለ ብል ነይረ። ሕጂ ብኸምኡ ኣነ ኣይገይሽን ምሻሉ ዕድል ተዎም ነቶም ናይዚ ዓዲ ዘለዉ። ሕጂ ትፍተን ተተሳዒሮም ትስዕር ወይ ትሰዓር እዩ። ናይ ግድን ኣይኮንካን ኩሉ ግዜ ክትሰዓር። ሕጂ ኤርትራ ሲ ኣብ ናይ ኣፍሪቃ ኩሉ ግዜ ቀዳሚት እያ። ሕጂ ኣነ ሕና ኣብቲ ናይ ደገ ኢና ንወዳደር ዘለና። ሕጂ ኣብቲ ናይ ኣፍሪቃ ነቶም ናይ ኣስመራ ጥራይ ይሰዶም። ኣነ ከም ናተይ እሱ ናይ ኣስመራ ሰዶም ተተሳዕርካ ትሰዓር፣ ትስዕር ተኾንካ ትስዕር። እቶም ካልኦት ዓዲ ሲ ኣይምፃን እዮም ፕሮፌሽናል። ሕጂ እንድሕር ነዞም ናይ ኣስመራ ትወስዶም ተለኻ ጥራይ ኢኻ እቲ ዝሓፍ ክብል ዝኽእል እቲ ምጥማት ተረዲእኻኒ? እቲ ምጥማታት ነተን ጋንታታት ሲ በይን ጥሞት ኣለዉ። ሕጂ በዓል ዝኣክሽ ቆልዓ ኣብ ኣልጀርያ ገለ ፅቡቕ ዓወት ገይሩ። ሕጂ ዝኣክሽ ፀብለል ኢሉ ሕጂ ጋንታታት ክረክብ ይኽእል እዩ። ክረክብ እዩ ከዓ 100%። ሕጂ ከምኡ ነቶም ናይ ኣስመራ እንድሕር ውስድ ተቢልካዮም ናብኡ ሓደ ክልተ ፕሮፌሽናል ግብር ኣቢልካ ማለተይሲ ነቲ ዓይነት ኮርሶ ክሕግዝዎም ማለት እዩ። ነቲ ቁሩብ እዚ ስለ ዘለዎም ተመክሮ ስለ ዘለዎም ንዖም የርእይዎም። ሕጂ ብኸምኡ ኣነ እሱ እየ ዝብል ነቶም ናይ ኣስመራ ብብዝሒ ተገሽካዮም ክጥመቱ ይኽእል። ሽዑ እቲ ናይ ፕሮፌሽናል ናይ ዓድና ከዓ ሓፍ ይብል ማለት እዩ። ከምዚ ማለተይስ ከምዚ ከማና ማለተይስ ሓፍ ትብል ኣይ ሆፕ። ሕጂ ዕድለኛ ተኾንካ ማለት እዩ። እዚ ሕጂ ናይ ዕድል እዩ። እዚ ናይ ፈጣሪ እንድሕር ናትካ ተይልካ ናትካ እዩ እምበር ኣነ ካብ ናይ ኤርትራ፣ ካብ ኤርትራ ልዕሊ ኩሎም ትሬን ሰሪሐ ገለ ኣይኮንኩን ኣምፅኤ። ግን እታ ዕድል ሲ ቻይና ግሽ ኢለ ምስ ኤሪተል ምስ ናሽናል ቲም ዘይኮነስ ምስ ኤሪተል ግሽ ኢለ እታ ዓወት ርኽብ ኣቢለ እያ ብዕድል። እታ ዕድልካ ረኺብያ ማለት እዩ። ሕጂ ናይ ዕድል እዩ። እቲ ናይ ምሻሉ ፀፅሑፍ ሰብ ኣለዎ፣ ግን ትፃዕር ምሽ ሽዑ ነቶም ናይ ኣስመራ ከዓ ትወስዶም ዕድልካ ትርኢ ሽዑ። እዚ እቲ ናተይ ማለት እዩ፣ ንዓይ ከም ዝረኣየኒ ማለት እዩ። ሕጂ እንድሕር ተጊሽካዮም ኢኻ እቶም ናይ ኣስመራ ክረኣዩ ዝኽእሉ እምበር፣ ሕጂ እቲ እንታይ ትብሎም ዘይኮነሲ መገሻ ክበዝሕ ኣለዎ ይብል ኣነ። እንታይ ክብሎም ንሶም ዳ ገብሩን እዮም። ኩሉ ግዜ እኮ ሰርሖም እዮም፣ ጨፈፍ ብሉ እዮም። ምሳና ተረይን ሰርሖ ገለ ሰርሖ። እቲ መገሻ እቶም ናይ ኣስመራ ተወሲዶሞም ግን ይረኣዩ ማለት እዩ። ናቱ ከምዚ ዋላ ቅድሚ ባዕልኻ ዝገለጽካዮ ኤርትራ ካብ ኣፍሪቃ ቀዳመይቲ ንብል ኣለና፣ ብደረጃ ዓለም ድማ ቶፕ 22 እያ ዘላ። ይኹን ግን ናይ ደቂ ኣንስትዮ ስክፍታታት ኣሎና። ምናልባት ቁጽሪ ፕሮፌሽናል ደቂ ኣንስትዮ ዳርጋ ዜሮ እዩ ዘሎ እሞ ምናልባት ኣብዚ ከ እንታይ ሓሳብ ምሃብካ ንስኻ ከም ፕሮፌሽናል ተቓዳማይ መጠን? እዋይ እንድዒ ናይ ኣዋልድ ኣፍልጦ የብለይን። ሓንቲ ደሴት እያ መሓዛይ ነይራ፣ መንግስተ ሰማይ ወርሳ፣ ናይ ዓይኒ ፈልጣ ነይረ። ናይ ካልእ ግን ናይ ኣዋልድ ዋላ ሓንቲ ተፍልጦ የብለይን፣ ዋላ ሓንቲ ክዛረብ ኣይክእልን እየ ማለት እዩ። እቶም ኣወዳት ግን ምሳይ ስለ ዝውዕሉ ኩሉ ነገር ፈልጦ እየ ማለት እዩ፣ ብኡ ስለ ዝሓለፍኩ። ሕራይ ናይ መጻኢ መደባት ናትናኤል ተስፋጽዮን እንታይ እዩ ዘሎ? ቀጻሊ ውድድራትካ እንታይ እዩ ዝመስል ዘሎ? ሕጂ ድሕሪ ክልተ ሰሙን ትሬኒንግ ካምፕ ኣለኒ ማለት እዩ። ካብ ዕለት 1 ንኣንዶራ ናይ ኣነ ቁሩብ የዕሪፈ ስለ ዝነበርኩ ኣብቲ ወዲቐ። ሕጂ ኣብኡ ኣለኒ ቁሩብ ትሬኒንግ ካምፕ ንሓደ ሰለስተ ሰሙን። ካብኡ ሽዑ ንቱር ኦፍ ዋሎን እዩ ዝብል ኣሎ ናይ ቤልጅም ኮርሶ ኣብኡ ክጅምር እየ። እንድሕር ጽቡቕ ብቕዓት ተለዎ ከዓ ኣይ ሆፕ ክምረጽ ምስቶም ሊስት ኣለኹ ምስቶም ናይ ቮልታ ስፓኛ ማለት እዩ። ኣብኣ ክትሳተፍ እየ ማለት እዩ ቮልታ ስፓኛ። ከይረሳዕኽዋ ናቱ ኪንዮ በታ ሽምካ ብሳጓኻ ኢኻ ዝያዳ ትፍለጥ ኣክሹ። ኣክሹ ካበይ እያ መፅያ? ኣክሹ ቅድሚ ሕጂ ዋላ ኣብ ኢንተርቪው ገይራ ነይረ። ተማሃራይ ከለኹ እያ ወፂኣትኒ ሻድሻይ ሻብዓይ፣ ግን ኣይዝከረኒ ብምንታይ ከም ዝወፀትኒ። ኦኬ። ኣነ ብወገነይ ሕቶይ ወዲአ ኣለኹ። ምናልባት ግን በዚ ኣጋጣሚ እዚ ናይ ዮሃና ወይ ናይ ምስጋና ዕድል ክህበካ እሞኒ ኣብ ዓወትካ ወይ ኣብ ዘለኻዮ ገስጋስ ናይ ብሽክለታ ተራ ዘለዎም ሰባት ይኹን ኣካላት በዚ ዕድል ከተመስግን ዕድል ክህበካ። ፋሚሊ ገለ ኣብ ቦትኡ እንዲ፣ እቲ ፋሚሊ ግን ኩሉ ህዝቢ ኤርትራ ንዓና ኣብ ጎንና ኣሎ። ንዓይ ኩሉ ብሓፈሻ ኣብ ድኸናዮ ቦታ ሲ ህዝቢ ኤርትራ ምሳና ኣሎ። ሕጂ ንኩሉ ምስጋና ገብረሉ ማለት እዩ። ኣብ ኤቭሪ ሬስ ኩሉ ዋላ ትማሊ ሲ እሱ እዩ ውዒሉ ኣብቲ ውድድር። ሕጂ ቆንጨል ቆንጨል ኢለ ሰብ ክፅዋዕ ኣይክእልን እየ፣ ክረስዕ ስለ ድኽእል። ግን ኩሉ ህዝቢ ኤርትራ ምሳና ኣሎ ማለት እዩ። ብልቢ ከመስግኖ ይደሊ ማለት እዩ። ናቲ ሓወይ፣ ኣነ እውን የመስግነካ። ኣብ ናይ ዕረፍቲ ግዜኻ ተፃቢኤካ ኣብዚ ዓዲመካ እሞ ይቕሬታ የቐኒለይ። ኣብ ቀጻሊ ውድድረካ ድማ ዓወትን ኣሳልጦን ንምነ። ኣብ ካልእ ኣጋጣሚ ድማ ብኻልእ ዓወታት ክንራኸብ ተስፋ ይገብር።